ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ የእትያ ነቲ ሕሉፍ ህይወት ተዘኻኽር ልብ ወለዳዊት ዛንታ። መኖም እዩ ተበዲሉ? ኣብ ዝሓለፈ ቀዳማይ ክፋል ኣቕሪብናልኩም ነርና። ካልኣይ ክፋል ይስዕብ። ሰናይ ምክትታል። ሄርሜላ ዓቕላ ክተጽብብ ከም ዘይጸንሐት ንተመስገን ምስ ረኸበቶ ግን ኩሉ ነገር ዝተፈትሓላ ኮይኑ ተሰምዓ። ኮምፕላሴና ኣውፂኣ ረቃቕ ሰማያዊት ዝሕብራ ማልያ ጻዕዳ ሓጺር ስረ ለቢሳ ሽጉማን መንኮባ ጌራ ጀሪካን ማይ ኣንጠልጢላ ነብሳ ክትሕጸብ ናብ ባኞ ኣተወት። ኣርያም፣ ኣንታ ኣርያም፣ ኣበይ ኣለኺ? ዝተሰምዓ ሓጎስ ክትገልጸላ ተሃወኸት። ሄርሜላ፣ ኣብዚ ኣለኹ፣ ህላዌኣ ኣረጋገጸትላ። ፈትየ በሊ፣ ምሳኺ ክሕጸብ በለታ። ነቲ ብኢዳ ኣንጠልጢላቶ ዝነበረት ጀሪካን ማይ ኮፍ ኣበለቶ። ኣብ መንኮባ ዝነበረት ሽጎማነ ኣብ ኢዳ ሓዘታ። ድፍዮ፣ ወዲኤ፣ ክዳነይ ይለብስ ኣለኹ። ክዳውንታ ትወዲ ስለ ዝነበረት ግን ባዕላ ክትከፍታ ኣይከኣለትን። ኣርያም፣ ሓቒፍኪ ስዓምኒ፣ ኣዝየ እየ ተሓጒሰ ዘለኹ። ካብ ክልቲኤን ሓዲኤን እንተተሓጒሰን ተሓቋቒፈን እየን ዝሰዓማ። መሓዛይ ማዕረይ፣ እንታይ ሓድሽ ተረኺቡ? ኣብ ሓጺር ግዜ ርኡይ ለውጢ ኸተርኢ ኣይተጸበየትን። ንዕናይ ነብስኺ ተሓጸበ ክትብላ ኣይሕጸብን የግደፍኒ፣ እንታይ ክሕጸበሉ ኢላ ክትኣብያ እንከላ እናዘከረት ገሪምዋ ተኪራ ጠመተታ። ነብሰይ ምስ ተሓጸብኩ እየ ክዕለኪ፣ ክሳብ ዝመጻኪ ጸባ በጽቢጽ ክጽንሕኒ። ማዕጾ ዓጽያ ነብሳ ንኽትሕጸብ ክዳና ኣውፅአት። ኩሉ ነገር ብፍሱህ መንፈስ እያ ትገብሮ ነይራ። ሕራይ ኣይትደንጊ ጥራይ ገዲፋታ ካብ ባኞ ወፀት። ብዛዕባ ኩነታት መሓዛኣ ካብ ምሕሳብ ግን ዓዲ ይወዓለት። ኣብዘን ሒደት ደቓይቕ ማዕረ ክንዲ ዝኽሕጉሳ ዝኽእል ደኣ እንታይ ኮን ይኸውን? ንገዛእ ርእሳ ሓተተት። ባህርያት መሓዛ ኽዶ ጠፊእኪ? ኢላ ብሕቶ መለሰቶ። ኣይ ሄርሜላ፣ ንእሽተይ ነገር ተሐጉሳ፣ ንእሽተይ ነገር ተጉያ፣ መቸም ኩሉ ግዜ ብቀረባ እያ ኢላ በይና ምስ ነብሳ ተዛረበት። ጸባ ክትብጽብጽ ካብ ትሕቲ ዓራታ ሳንጣ ሰሓበት። ዶንጌሎ፣ ኣብ ባኞ እንተኣትየ ቀልጢፍካ ተሓጺብካ ዝውጻእ ኮይኑ ይስምዓኒ እናኽመስመሰት ተዛረበት። ብቐደማ እውን ምስ ማይ ዘለዋ ፍቕሪ ኣዝዩ ፍሉይ እዩ። ኣርያም ማዕረ ክንደይ ፍቶት ማይ ከም ዘለዋ ስለ ትፈልጥ ንዘረባኣ ክብር ዘይገበረትሉ። ንዕንዶ ግዳ ኮፍ በሊ፣ መዓስ እያ ትመጽእ ክብል እየ ጸኒሐ። እምብዛ ክሕጉሰኪ ዝኸኣለ ምኽንያት እንታይ እዩ ሓብርኒ። ኣእዳዋ ናብ ዓራት ሰዲዳ ጠፍ ኣቢላ ኮፍ ክትብል ኣመልከተትላ። ነቲ ብኢዳ ዝነበረ ሽጎማነ ኣብ ልዕሊ ሸልፊ ኣቐሚጣ ኣእጋራ መሳቒላ ኮፍ በለት። በሊት ጸባ ቀብልኒ በለታ። እንኪ ቢስኮቲ፣ በሊ ኩሉ ዘርዚር ክዕልኒ። ኣብ መንጎ ዕላለን መታን ከይትኾልፋ ብምስካፍ ዘድልያ ኩሉ ቀረበትላ። ተኽሊት ምስ ቀጽዓና ኣዝየ ሓሪቐ። ሽዑ ንዝተሰምዓ ንኽትገልጽ ገጻ ኣሰረት። ትሕንሕነሉ ከም ዘላ ንኽተረጋግጽ ኣስናና ሓርቀምቀም ኣቢላ ርእሳ ንላዕሊ ንታሕቲ ነዋነወቶ። ኣነ ብመንገደይ ነቲ መቕጻዕቲ ፈጺመ ኣይተቐበልኩን። ኣብ ኣእምሮይ ከኣ ነናሻብ ዘየላብሑ ሕማቑ ሓሳባት ተመላለሰኒ። ኣብ ከምዚ ህሞት እንከለኹ ሓደ ቆማት ቀይሕ ወዲ ቅርጺ ሰውነቱ ኣዝዩ ደስ ዘብል ኮምፕላሴነ ዝለበሰ ህዱእ መንእሰይ ኢላ ኣቋረጸት። ንባዕላ ስለምንታይ ከም ዘቋረጸት ግን ጋን ኮና። እታ ብጽሞና ክትከታተላ ጸንሐት ኣርያም እውን ኩነታት መሓዛኣ ስንክሳር ኮና። ምርዳእ ኣብያ። ሄርሜላ፣ ቀጽልባ፣ ተሃንጥየ ክሰምዓኪ ጸኒሐ። ኣብ መንጎ ዕላል ዝኾልፈኒ ከም ዘይፈቱ ምሽ ትፈልጢ ኢኺ? ኢላ ሓውሲ መግናሕቲ ገበረቶ። እቲ መንእሰይ ናባይ ገጹ መጺኡ። ሰላምታ ድሕሪ ምልዋጥ እንታይ ኮይነ ይንብዕ ከም ዘለኹ ክፈልጥ ሓተተኒ። ክገርመኪ፣ ርኢ ምስ ኣበልኮ ኣብ ውሽጠይ ገለ ተዘስታ ይፈጢሩ። ኣብ ገለ ዝፈልጦ ኮይኑ እውን ተሰማዓኒ። ሓንቲ ኸይሓባእኹ ኩሉ ነገር። ቃላቱ ኣዝዮም ዕቱባት፣ ልቦና ዝሓዘሉ እዮም። ብጭንቀት ዝኣክል ርእሰይ ከቢዱኒ፣ ዓቕለይ ጸቢቡኒ፣ ትልኽ ክብል ከም ዘይጸናሕኩ ቃላቱ ምስ ሰማዕኩ ግን ልክዕ ከም መድሃኒት ርእሲ ኮይኑ ፈዊሰ። ዋው፣ እንታይ ኣጋጣሚ ይበሃል ጓለይ! ኣዝያ ተደነቐት። ርእሳ ንየማን ጸጋሙን ኣበለቶ። ገርመኪ እዩ። በታ ኣጋጣሚ ንሄርሜላ እውን ገረማ። ኣድራሽኡ ኸ ገዲፉልክ ድዩ? ነዚ ወዲ ብዝኾነ መገዲ መሓዛኣ ክትከስሮ ብምባል ንኸተረጋግጽ ኢላ ሓተተታ። እወ ገዲፉለይ። ምስኡ ምልለያ ልዑል ሓበን እናተሰምዓ መለሰትላ። ኣይትሕመቕ በሊ፣ እዚ ወዲ ውሽጢ ክሰረተ እዩ ዝመስል ዘሎ። መሓዛኣ ግሉጽ ኮንካ ምዝራብ እያ ትፈቱ። ሕብእብእ ኣይንታየን። ንስኺ ስቕ ኢልኪ ኢኺ። ንዕናይ ግዳ ሳርዲን ንግዛእ። ናይ ውሽጢ ልባ ስለ ዝረኸበታ ካብቲ ዘረባ ክትሃድም ኣርእስቲ ቀይራ ብድድ በለት። ምሉእ ለይቲ ጸቕጢ ሓዲሩ፣ ኣጋ ወጋሕታ ግን ጥዑም ንፋስ ክነፍስ ጀመረ። ተመስገን ሽዑ'ዩ ጣዕሚ ናይ ድቃስ ዘስተማቐረ። ግን እሞ እንታይ ይዓብስ፣ ፊጽካ ከላበይ ይድቀስ። ፊጽካ ተነፍሐት። እናማረረ ካብታ ጥዕምቲ ድቃሱ ተንስአ። እቲ መረር ናይ በይኑ ጥራይ መሰሎ። እንተረኣየ ግን ኩላ ብዓለማ መን እሞ ዘየማረረ። ነዚ ዘስተብሃለ መራሕ ሓይሎም፣ ሰሚዕኩም ኣለኹም? ካብ ድቃስና ክንትንስእ ከለና ኩላትና ሕሙማት ኢና። ስለዚ ተሲእና ገጽና እንተተሓጺብና ኸኣ እቲ ሕማም ይኸደልና በሎ። ተሰሪዖም ክሳብ ቦታ ሽንቲ ዘብዘብ እናበሉ ኸዱ። ድሕሪ 20 ደቓይቕ ከኣ ናብ ገዝኦም ተመለሱ። ክሳብ ናይ ቁርሲ ፊስካ ትንፋሕ፣ ገለ ዲቪዛ ክለብሱ፣ ገለ ሜዞ ክሕጸቡ፣ ገለ መንበሪኦም ካሜራ ከጽርዩ፣ ገለ እውን ከባቢ ስራሕ ኢሎም ተተሓሓዝዎ። ናይ ቁርሲ ፊስካ ተነፍሐት። ድሕሪ ቁርሲ ኩሎም ተሰሪዖም ጥራዘውቶም ተኾልኪሎም ንትምህርቲ እውን ተበገሱ። ድሕሪ ሳልሳይ ክፍለ ግዜ ዕረፍቲ ወጹ። ተመስገን ናብ ብርሃነ ዓርኩ ክኸይድ ኢሉ ብግስ ክብል ስሙ ክጽዋዕን ሓደ ኾነ። ንድሕሪት ግልጽ እንተበለ እታ ዝሓለፈት ዕለት ኣብ እንዳ ሳልሳይ ዝተላለያ ሄርሜላ ኮይና ጸንሓቶ። ሄርሜላ፣ ከመይ ደሓን ዶ? ከመይ ሓዲርኪ? ኣስዒቡ ዘቕረበላ ሕቶ ነበረት። ኣምላኽ ይመስገን፣ ብጣዕሚ ጽቡቕ። ኣምላኽ ሰብ ኢሉ መልኣኽ ሰዲዱለይ። ኩሉ እቲ ዝበልካኒ ናይ ተስፋን ጽንዓትን ቃላትካ ክደግሞ ሓዲረ። ምሳኻ ምልላየ እንትርፎ መኽሰብ ከም ዘይከስር ፈሊጠ ኣለኹ። ፍሽኽ በለ። ተመስገን ኢሉ ብርሃነ ተዳህየ። ብርሂን ሓቒፉ ሰዓሞ። ተላለያ፣ ሄርሜላ ትበሃል። ብርሃነ ዓርከይ እዩ። ኣእዳዎም ሰዲዶም ተጨባበጡ። ብሓባር ከኣ ጽቡቕ ሌላ ተባሃሉ። በል እስከ ህይወት ከመይ ኣሎ? ብርሃነ ሓተተ። ህይወት ልክዕ ከም ወለላ መዓር ትምቅር ኣላ። ንሄርሜላ እናጠመተ ተዛረበ። ደሃይ ገዛኸ እንታይ ኣሎካ? ኣስዕብ ኣቢሉ ሓተተ። ብኣኻ ወገን እምበር ብኣይ ወገንሲ ወላ ሓንቲ የለን። ንኣዲኡ ናፊቕዋ እሞ እንተነበረ ደብዳቤ ክጽሕፍ ግን ግዜ ኣይረኸበን። እቱ ምስ በልኩ ናብ ኣስመራ ዝኸይድ ሰብ ስለ ዝረኸብኩ ደብዳቤ ምስኡ ሰዲደ። ዝሓለፈ ቀዳም ከኣ ካብ ገዛ ዝተላእከ ደብዳቤ በጺሑኒ። ኣደይ ሰላም ተመስገን ወደይ ኢላትካ። ሰላምታ ይጥዓም። ናበይ ገጽካ ኢኻ ሕጂ? ዝኾነ መደብ እንተ ዘይብሉ ምስኦም ሓቢሩ ከዕልል ተጸበዮ። ናብ ሓደ ቦታ ብሓባር ክንከይድ ሓሲበ ነይረ፣ ግን ሰብ ኣሎካ። ኣነ ክኸይድ እሞ ንስኻትኩም ዕላልኩም ቀጽሉ ኢሉ ንኽልቲኦም ሰላም ኢልዎም ከደ። ተመስገን ሓወይ፣ ንኺድ ዶ ብድሕሪት ኮይንና ነዕልል? ስቕ ኢላ ክትሰምዕ ድሕሪ ምጽናሕ ብርሃነ ምስ ከደ ዘረባ ጀመረት። ጸገም የለን፣ ብኽምስታኣ ተረቲዑ ምስኣ ከዕልል ተሃንጠየ። ተተሓሒዞም እውን ከዱ። ክልቲኦም ብኽፉት ልቢ ክጓዓዙ እንተኾይኖም መጋረጃ ልቦም ክከፋፈቱ ኣለዎም። ነዚ ስለ ዝተረድኡ ብዛዕባ ሕሉፍ ህይወቶም ኣዕለሉ። ንመጻኢ ኣብ ዝኾነ እዋን ግዜን እንዘጓንፍ ሓጎስ ይኹን ሓዘን ክገጥሙ ኢሂን ሚሂን ክበሃሃሉ ዘጸግም የብሎምን። ካብዚ እዋን እዚኣ ንደሓር ዘይሃስስ ፍሉይ ተዘክሮን ጦብላሕታን ኣሕደረትሉ። ቀዲሙ ዕረፍቲ እንተ ወጺኡ ናብ ክፍላ ይኸዳ። ኣብታ ፈላሚ ሌላኦም ዘማዕበሉላ ቦታ ኮይኖም ከኣ የዕልሉ። ንሳ እውን ቀልጢፋ እንተ ደኣ ወጺኣ ከምኡ ትገብር። ሌላኦም ከምዚ ኢሉ ካብ ግዜ ናብ ግዜ እናዓሞቐ ከደ። እንተ ንተመስገን እሞ ነናሻዕ ከም ጸሓይ ደሚቓ ተራእየቶ። ተመስገን ንሄርሜላ በቲ ኣብ ሰባት ዘለዋ ተገዳስነት፣ ፍሕሽው ኣቀራርባን ልቦናኣን፣ ከምኡውን ከዳዳይ ሕብሪ ገጻን ስሩዕ ቅርጺ ኣካላታን፣ ብፍላይ ከኣ እታ ንጽባቐ መልክዓ ተጉልሕ ተራር ኣፍንጫኣ ምርኩስ ብምግባር እዩ ብፍቕራ ዝተሰልበ። ኣብታ ፈላሚት ዕላሎም ኣብ ፍቕሪ ዓለም ቅድሚ ሕጂ ከም ዘይኣተወት ምስ ነገረቶ፣ ኣምላኽ ንግስቲ ልበይ ክትከውን ንዓይ ዝሓዞ እያ ኢሉ ንፍቕሪ ክሓታ ደምዲሙ ውሳነ ከደ። ተስፎም ቆማት፣ ውቁብ ጽልምን ለማሽ ጸጉሪ ርእስን ብስፖርት ዝተነደቀ መመስርዖም ዝሓዙ ቅርጺ ሰብነት ዝውንን ኮይኑ ንኽትርእዮ ኣዝዩ ባህ ዘብል እዩ። ደጋዊ ትርኢቱ ርኢኻ ኣየ መንእሰይ ትብል፣ ግን ደጋዊ ትርኢት ንውሽጣዊ ጽባቐ ይውከሉን። ተስፎም ንዝኾነ ነገር ብሓይሉ ዝደሊ ህልኸኛን ደረቐኛን እዩ። ብሰንኪ እዚ ባህርያቱ ኣብ ሳዋ ካብ ዝኣቱ ተደጋጋሚ ግዜ እዩ ተቐጺዑ። ንዝኾነ ነገር ነካስ ስለ ዝኾነ ንጌግኡ ብኣጋ ኣይኣምንን። ሓደ መዓልቲ ግን ወዲ ኣባጅጎ ንምሳሕ እንዳኸዱ ከለዉ ተስፎም ዝርከቦም 10 ሰባት ድሕሪ ምሳሕ ኮምፕላሴነ ገይሮም ክመጹ ነገሮም። ተስፎም ምስቶም ዝቕጽዑ ስሙ ስለ ዝተጸውዐ ኣዝዩ ሓረቐ። ኮነ ኢሉ ንዓይ ክረክብ ኢሉ እዩ እምበር ኣነ ወላ ሓንቲ ዝገበርክዎ የብለይን እናበለ ምስ ነብሱ ኣጉረምረመ። ኣብ ዝተባህልዎ ግዜ ኮምፕላሴነ ገይሮም ከድዎ። ንኹሎም ብዓይኑ ኮለሎም። ክበቡ፣ ኣብሩኽ፣ ሓፍ በል፣ ተታሒዝካ ፍትለ ሰሓብ። ተስፎም፣ ይረኣየካ ኣሎ። ሓዞ ጽቡቕ ጌርካ። ሓፍ በል፣ በጥ በል፣ ሓፍ በል፣ በጥ በል፣ ትንፋስ ዘይህብ መቕጻዕቲ ቀጽዖም። ናይ ኩላቶም ገጽ ትኪ መሲሉ ማይ ዝተደፍኦም ደኣ እምበር ረሃጽ ንምሉእ ኣካላቶም ዘተርከሰዎ ኣይመስልን። ጌጋኹም ተረዲእኩም ዶ? እወ ወይ ኣይፋል ዝብል መልሲ ካብኦም ይጽበ ስለ ዝነበረ ጠመትኡ ናብኦም ገበረ። እንትርፎ ተስፎም ኩሎም እወ በሉ። ንስኻ ጽናሕ፣ ካልኦት ግን ኪዱ። ድሕሪ ሕጂ ከይትደግሙ። እቲ ዘገርም ንዝተዋህቦም መቕጻዕቲ ብመንጽር ጉድለቶም ኣገናዚቦም ብልቢ ተቐቢሎም ነፍሶም ንኽሕጸቡ እናሰሓቑ ብጉያ ተዓዙ። ዕረፍቲ! ሰጥ በል! ጽናዕ! ኢሉ ኣብታ ከም ሓዊ ትነድድ ጸሓይ ገዲፍዎ ማይ ክሰቲ ንውሽጢ ኣተወ። ተስፎም ንብርትዐ ጸሓይ ክጻወሮ ኣይከኣለን። ረሃጽ ጀረብረብ በለ። ደኺሙ እኳ እንተነበረ፣ እታ ግናይ ጠባዩ ቀልጢፍካ ኢዳ ኢዳ ክትህባ ኣይደለየትን። ስኑ ነኺሱ ክጽመም ከም ዘለዎ ሕሹኽ በለቶ። ወዲ ኣባጅጎ ኣብ ፊቱ ኮይኑ ክንቀሳቐስ ይሕልዎ ነበረ። ድሕሪ ገለ ደቓይቕ ናብኡ ቀሪቡ፣ "ዕረፍ! ጌጋኻ ተረዲእካ ዶ?" ተጣዒሱ እንተኾይኑ ሓተቶ። "ኣይተረድኣንን።" ኣብ ቃሉ ጸንዐ። ንዝተሃላለኾ ሰብ ካብኡ ዝገደደ እዩ። መልሱ ልክዕ ከም ሓዊ ዘንደዶ ቆለጭ በሎ። "ኣብዚ ዲና ተባጺሕና? በጥ በል፣ ሓፍ በል፣ በጥ በል፣ ሓፍ በል፣ በጥ ከይበለ ሓፍ በል" ብምባል ትንፋስ ዘይህብ ትእዛዛት ኣዝነበሉ። ክሳብ ሓይሉ ዝጽንቀቕ ቀጽዖ። "ሕጂ ኸ ጌጋኻ ተረዲእካ ዶ?" ብቐጻዕቲ ኣዒንቲ እናጠመተ ሓተቶ። ተስፎም ምትራኽ ትርጉም ከም ዘይብሉ ድሒሩ ተረድኦ። ዕረ እናጠዓሞ ከይፈተወ ክምልሰሉ ተቐሰበ። "እወ ተረዲኡኒ" በሎ። ወዲ ኣባጅጎ ቀው ኢሉ ጠመቶ። ካብ ገዝኡ ዝተማልኦ ሕማቕ ባህርያት ከም ዘለዎ ግን ተረድአ። "ተስፎም፣ ንሕና ሓላፍነት ስድራኹም ዝተረከብና ካልኣይ ኣካል ስድራኹም ኢና። ዕላማና እቲ ጽቡቕ ባህሪኹም ክዕቀብ፣ ከምኡ እውን ሕማቕ ባህሪኹም ንኽእለን ንኽመሓየሽን እዩ። ስለዚ ንኽቐጽዓካ ዝደረኸኒ ምኽንያት ካልእ ኣይኮነን። ፈልየ ካብ ካልኦት ብኽፉእ ዓይኒ ይጥምተካ ማለት እውን ኣይኮነን። ንኹልኹም ብሓንቲ ዓይኒ እየ ዝርእየኩም። ዝበደለ ይቕጻዕ፣ ጽቡቕ ዝገበረ ኸኣ ይምጎስ፣ ሞስኡ ይረክብ። ድሕሪ ሕጂ ኣይትተሃላለኽ። ትሰምዓኒ ዶ ኣለኻ?" ሰማዒ ዘይብሉ ይልፍልፍ ከይህልው ንምርግጋጽ ሓተቶ። ንኹሉ ዝበሎ ከም ዝተረድኦ ሓበሮ። "በል ኪድ፣ ነብስኻ ተሓጸብ" ኢሉ ገዲፍዎ ንውሽጢ ኣተወ። እወ ጌጋይ ተረዲእኒ ምባሉ ግን ከም ዓቢ ውርደት ቆጸሮ። ንፈለማ ግዜ ኣብ ህይወቱ ከም ዝተሳዕረ ኮይኑ ተሰምዖ። ብሓዘን ርእሱ ድኒኑ ናብ መደቀሲኡ ኣትዩ ኣብ ጥቓ ዓራቱ ኣብቲ ባይታ ረፋዕ ኢሉ ኮፍ በለ። ኣሕ! ብኢዱ ንሰለፉ ሃረሞ። ሲምዖን ሓጭራይ ድምጺ ተስፎም ሰሚዑ ካብ ድቃሱ ተንስአ። "ይሂንታ ተስፎም፣ ክሳብ ሕጂ ዲኻ ጸኒሕካ? ክሳብ ክንድኡ ግዜ ክጸንሕ እዩ ዝብል ግምት ኣይነበረን። ክሳብ ሕጂ ምጽንሐይ ኣይኮነን ዘሕዝነኒ፣ ጌጋይ ምእማነይ እዩ ዘጉህየኒ ዘሎ። ዋይ ኣነ ወዲ ባህታ!" ሓይልን ድርቅናን ካብ ኣቦኡ እዩ ወሪስዎ። ኣቦኡ ብሒም ዝበለ ይተሓጎም እናበሉ እዮም ሓሊፎም። ወዶም እውን ካብኦም መፍለዪ የብሉን። "ንስኻ እዚ ድርቅና ካብ ገለ ከእትወካ እዩ። ዘለኻዮ ኣስመራ ኣይኮነን፣ ሳዋ እዩ። ቦታ ሕግን ስርዓትን። ብሕጊ ተቐይድካ ትኸይድ፣ ብውልቃዊ ድሌታትካ ተመሪሕካ ከም ደቂ ዛግራ ፋሕ ኢልካ ትኸይድ ኣይፍቀድን እዩ።" "ኣይትብከ እንድዩ ዘብክየኒ፣ ከምኡ ስለ ዝኾነ እንድዩ ደኣ እዚ ኩሉ ደራዕ ዝወርደኒ ዘሎ። በብስሬኻ ነይሩ እንተዝኸውን ደኣ ምርኣኹኻ ነይረ።" ኣስናኑ ሓርቅምቅም እናበለ ፈከረ። "ሳዋ ከምኡ እንተ ደኣ ኮይና፣ ናይ በዓል ከማኹም ጽጋባ ሃለልትን ጥራይ ክሕምብጡላ፣ እዝስ ኣይግድን፣ ሰብ ርኸበላ ዝዓርከይ። ሕርቃን እዩ ሃተፍተፍ ዘብለካ ዘሎ። ንዓናይ እሞ ነብስኻ ተሓጸብ፣ መታን እቲ ፋሉል ጋኔንካ ክበነልካ" ኢሉ ጀሪካን ኣልዒሉ ብኢዱ ስሒቡ ሒዝዎ ከደ። ስምዖን ሓጺር፣ ቅርጺ ገጹ ክብብ ዝበለ፣ ከደራይ፣ ኮርዳድ ጸጉሪ፣ ቀጢን ሰብነት ዝውንን ኮይኑ፣ መልክዑ ግናይ ተግባራቱ እከይ፣ ንጸይቂ ኢሉ ዝተፈጥረ ከይኮነ ኣይተርፍን ዘብል እዩ። ሓጭራይ ጌና ወዲ 5 ዓመት እንከሎ፣ ንሓንቲ ጎረቤቶም ሰበይቲ ንወዳ እናሃረመ ጦቕ ምስ ኣበላ፣ "ጽናሕ ኣንታ ርጉም ሓጭራይ ከርእየካ እየ" ኢለን ምስ ኣጓጣጣሉ፣ ካብ ሽዑ እያ እዛ ሳጓ ዝለገበቶ። ፍጹም ኣይዓጅቦን። ሓጭራይን ተስፎምን ሌለኦም ኣብ መወዳእታ ዓመት 11 ክፍሊ ኣብ ፍልፍል ግብጃ ዝገበሩሉ እዩ። ሓጭራይ ካብ መማህርቲ በዓል ተስፎም ንሓደ ስለ ዝለኸፎ ኣብ ነንሕድሕዶም ባእሲ ተፈጥረ። ከይተናሃሩ ከለዉ ብሰላም ስለ ዝፈትሕዎ ካብ ሽዑ እዮም ክልቲኦም ዝተላለዩ። ናይ ኣጋጣሚ ኮይኑ ኸዓ ሳዋ ምስ ወረዱ ኣብ ሓንቲ መስርዕ በጽሑ። በዚ ኸዓ ሌልኦም ካብ ተራ ሌላ ናብ ስጡም ዕርክነት ተሰጋገረ። ኣደይ ጽገሬዳ ደሃይ ወደን ከይረኸባ ሓንቲ ወርሒ ሓሊፉ። ዋላ እኳ ብሰላም ምእታዊ ይሰምዓ፣ ደሃይ ወደን ስለ ዘይረኸባ ጎቦ ልበን ኮነ። ወኺዳነ ምህረት ኣደይ፣ ሓደ ክንዲ ሽሕ ውሉደይ እሞ ወትሩ ከተጽልሉ ምሕጸነኪ። ደሃይ ብምስኣነይ ህይወተይ ብሸቐልቀልን ስጋኣትን ተኸርዲና እያ ዘላ እሞ ሓደራ ሓልው። ኣብ ዝሓጸረ ግዜ ኸዓ ህላዊኡ በስርን ብግንባረን ተደፊአን ጸሎተን ኣዕሪገን ተጨቢጠን ኮፍ። ነቲ ቐጽሪ ቤተ ክርስቲያን ብኣንክሮ ይዕዘብኦ ነበራ። ካብ ትዕዝብተን ሓንቲ ንእሽቶ ርግቢት ነዲኣ ምስ ረኣየት ኣኽናፋ ዘርጊሓ ጺጽ እናበለት ናብ ኣፋ ተወጠፈት። ኣደ እታ ርግቢት ካብ ከርሳ እናውፅአት ናብ ኣፋ እናስገረት ክትምግባ ኸላ ተዓዘበታ። ኣደይ ጽገሬዳ ለውሃት ናይታ ወላዲት ርግቢት መሰተን። "ዎ ኣምላኽ፣ ባዕልኻ ኣለኻ። ኣንታ ሰብ ጥራይ ባይኮነን ንውሉዱ ዝፈቱ። ወይ ተኣምራት ተፈጥሮና።" በይነን ተዛረባ። ካብቲ ዝነበረኦ ተስኤን ንገዝአን ክኸዳ ተበገሳ። ሰዓት 8 ናይ ምሸት ገዛ ተኳሕኩሐ። "መን ኢኻ?" ብጽምዋ መዓልታት ዘቑጸረት ቤተን ኣጋይሽ ረኸባ ክትማምቖለን እውን ተመን። "ኣነ የደይ ጽገሬዳ።" ጎረቤተን ተዳሃየ። "ዋይ ዳንኤል ወደይ ዲኻ? ንዓስከቶ" ኢለን ስዒመን ሓዚአን ናብ ገዛ እተዎ። "ከመይ ቀኒኽንከ?" እናተሰከፈ ሓተተ። ድሕሪ ወደን ምኻዱ ንፈለማ ግዜ እዩ ንቤተን ዝረግጾ ዘሎ። "ኣንታ ዳንኤል ወደይ፣ ጠፊእኻኒ እንዲኻ? ስራሕ ድዩ ዝጽዕገካ ዘሎ?" ከም ዝጠፍአን ነብሱ ይሓመያ ነይሩ። ስራሕ ኢለን ባዕለን መእተዊ ስለ ዝሃብኦ ግን ንመምኽነይ ጽቡቕ መገዲ ኾነሉ። "ሓቅኽን ብልበይ ወትሩ ምስ ዘከርኩኽኒ የግዳስ ጽራሕ ጽዒቑኒ ስክፍትኡ ዝተቐንጠጠሉ ኮይኑ ተሰምዖ። ዳ ሓምበል ዝወደይ ብስራሕ እንተኾንካስ ሻሂ ክሰኽትታ ዳፉር ሰሓባ። ግደፋ ዝኾነ ይትግበራ ተሃዊኸ እየ ዘለኹ። ዋ ዘይሎሙ ዘይመጻእካስ ከምኡ ትብል?" ኢለን ብዓይነን ቀጽዖ። ክዕልል ክንደይ ደስ ምበለን ነይሩ። ሕጂ ግን ኣብዛ ገዛ ትስራሕ ኣላትኒ። መደብ ገይረ ካልእ መዓልቲ ክመጽእ። ሕጂ ግን ክኸይድ እንክነ ተቐባላኒ ናይ ተመስገን ወድኽን ደብዳቤ ሒዘ መጽአ። ፍሽኽ እናበለ ካብ ጅቡኡ ውፅኡ ሃበ። "ተመስገን ወደይ?" በላ ሃንደበት ዘይተጸበይኦ ስለ ዝነበረ ኣይስምባዳይ ሓጐስ ኮነ። እልልልልልልልልል! ኣሰይ ዓብ ተኣምራት፣ ዓብ ብስራት ሒዝካለይ መጺኻ። እንደገና ሰዓሞ። ነታ ደብዳቤ እውን ገማጢለን ሰዓማ። በላ ኣነ ክኸይድ። ዳሃይ ወደን ስለ ዘምጽኣለን ክኸይድ ከም ዘይክልክልኦ ተኣማሚኑ ብድድ በለ። "ኣንታ ዳንኤል ወደይ፣ ሻሂ ከሰይትኻ ክትከይድ?" ውሽጠን ነታ ደብዳቤ ከንብባ ህውሃዊኸን ስለ ዝነበራ ስክፍትአን ገሊጸን ኣፋነዎ። ናብ ክብርቲ ወላዲተይ ጽገሬዳ ኣብርሃ ነሓሰ 16። እንሆ ሰላምታይ ተቐበሊ ፍትውቲ ክብርቲ ወላዲተይ። ሰማይ ብእናተገላበጡ ዝንቀሳቐስ ንመሬት ክውርዋ ዝተዳለዉ ንኽመስሉ ደበናታት ተሸፊኑ ብመስታ ብርቅን ድምፅን ነጎዳን ተሰንዮም ይድብሉን ይጭፍሩ። ብድሕሪ እዚ መሬት ብነጠብጣብ ማይ ጠሊላ ጨፈቕፈቕ ትብል። ኣንጎድጎደ ሰማይ እምባሕ በለ ብዕራይ ኣጆኻ ሓረስታይ። ውዳሴ ንስሙ ኣይተወደሰን። ሓረስታይ ብስራት ድምፂ ነጎዳ ክሰምዕ እንከሎ ኣንቃዕሪሩ ንኣምላኽ እዩ ዘመስግን። ሓደ ሰብ እውን ደብዳቤ ክቕበል ከሎ ኣብ ገጹ ሓጎስ ኢኻ ተንብብ። ጽጌ፣ እዛ ደብዳቤ ኣብ ኢድኪ ምስ በጽሓትኪ ከምቲ ሓረስታይ ዝናብ ክሃምም ሃንቀው ኢሉ ዝጽበ ንስኹ እውን ከምኡ ከም ዝነበርኪ ርግጸኛ። ሓረስታይ ሃንቀውትኡ ሰሚሩሉ ዝናብ ምስ ዘነበ ብሓጎስ ጭድድ ፍንጭሕ ክብል እዩ ዝደሊ። ንስኺ እውን ከፊትኪ ምስ ኣንበብክያ ኣዝኺ ከም ትሕጎሲ ኣይጠራጠርን። ኣደ ጽምዋ ከመይ ይገብር ኣሎ? ትስዕረዮ ዘለኺ ወላስ ስዕረኪ? ተስፋ ይገብር ስዒረዮ ክትብሊ። እወ ንዝኾነ ዓቕሊ እንተጌርካ ክንበጽሖ ንኽእል ኢና። ናይ ትማሊ ቓላትኪ እዩ። ኣነ ነዚኣ ሒዘ ይጓዓዝ ኣለኹ። ንስኺ እውን ከምኡ ክትህልዊ ሰናይ ትምኒት እዩ። ዝተፈተኺ ወላዲተይ። እቱ ምስ በልኩ ዳሃይ ብኣጋ ዘይገበርኩልኪ ምኽንያት ነገራት ጋሻ ዓሻ ኮይኑ እምበር ብኻልእ ኣይኮንኩን። ሕጂ ግን ሰንበት ሰንበት ደብዳቤ ክሰደልኪ እየ። ብዛዕባ ሳዋ ምስ ተሓትኒ ቦትኡ፣ ሰቡ፣ ማዩ ኣዝዩ ፈትየ ኣሎ። ብኣይ ወላ ሓንቲ ዘሻቕል የብልክን። ቀሲንኪ ሕደሪ ኣደይ መዓረይ። ሎሚ ኣብዚ ይኣኽለና። ብኻልእ ደብዳቤ ክሳብ ንራኸብ ግን ሰሰናዩ። ቻው ቻው። ካብ ፍቑር ውሉድኪ። ኣንቢበን ምስ ወድኣ ግን ኣይመነውኣን። ደጋጊመን ኣንቢበን መመሊሰን ከኣ ሓደሰተን። ብሓጎስ ዝኣክል መግቢ ከይለኸፋ ናብ ዓራተን ተጋደማ። ነታ ደብዳቤ ኣብ ትሕቲ መተርኣሰን ጸቒጠን ከኣ ንቤተን ብዓይነን ኮለልኦ። ንመተርኣስ ሓፍ ኣቢለን ከኣ ነታ ደብዳቤ ኣውጺኤን ስዒመን ኣብ ኣፍ ልበን ኣጸጊዐን ዓይነን ዓሚተን ንኽድቅሳ መብራህቲ ኣጥፍኣ። ድሕሪ ድራር ወዲ ኣባጅጎ ኣኼባ ንምክያድ ሳልሰይቲ ሓይሊ ሕጂ ብድሕሪት ውጽእ በለ። ተመስገን ብኣካል እዩ ምስኦም ነይሩ። ምሉእ ኣድህቦኡስ ከመይ ገይሩ ንሄርሜላ ይሓታ እዩ። ብደብዳቤ ዶ ወይስ ኣብ ኣፋቶ ከብል እናበለ ምስ ነብሱ ኣብ ርሱን ክትዕ ምክያድ ነበረ። ኣብ ኣፉ ኣነ ንዓኺ የፍቅረኪ ክብላ ኣይደፍርን። እሞ እንታይ ደኣ እንተገበርኩ ይሕሸኒ? ምስኣ ኮፍ ኢለ ደብዳቤ ክህባ? ብድሕሪኡ እቲ ውሳነ ናታ ይኸውን ኢሉ ምስ ነብሱ ተረዳድአ። ሓይሊ ምልእቲ ሰሓቓ ደርጓሓቶ። ሰንቢዱ ካብ ሓሳብ ተበራበረ። ንዑል ሰሓቖ መሲልዎ ቀባሕባሕ በለ። ወዲ ኣባጅጎ ነቲ ማእከል ተኸዊሉ ደቂሱ ዝነበረ ምስ ረኣዮ፣ "ተስእ ኣታ በኽሊ ወዲ ቀሺ" ስለ ዝበሎ እዮም ብምልኦም ዝሰሓቑ። "ሕቶ ወሪእቶ እንተዘየለ ክንውድእ። የለን፣ ኩሉ ብሩህ እዩ" በሎም። ብሓባር ከኣ "እወ" በሉ። "ኣብሩኽ፣ ሓፍ በል" ምስ በለ መሊሱ ኣዝዩ ገረሞ። "እንታይ እዋኑ ወዲኡ?" ኢሉ ንኣብ ጎኑ ዝነበረ ሓተቶ። "ኣብዚ ጸናሕካ እንዲኻ? ዋላስ ትላገጽ ኣለኻ? በል ክትፈልጥ ከም ናይ ሎሚ ምሸት ዝነውሐ ኣኼባ ኣካይዱ ይፈልጥን እዩ" በሎ። ክምልሰሉ ኣይከኣለን። ቆርጢምዋ ስቕ በለ። ማዕረ ክንደይ ኣብ ሓሳብ ጥሒሉ ምንባሩ ንምግማቱ ኣየጸገሞን። "ዘረባ ግደፍ፣ ዕረፍቲ፣ ሰጥ በል፣ የማን ሰላም ዕረፍ፣ ዓወት ንሓፋሽ" ኢሎም ኩሎም ከኣ ፋሕ በሉ። ተመስገን ግን ናይታ ትመጽእ ዘላ ዕለት ኩነታት እዩ ዝሕስቦ ዝነበረ። ሄርሜላ ንሕቶኡ ትቕበሎ ዶ ትኸውን? "ዎ ኣምላኽ፣ ሓገዝካ ይፈለየኒ፣ ኩሉ ብኢድካ እዩ" ኢሉ ንሰማይ ኣንቃዕሪሩ እናተመልከተ ጸሎቱ ኣዕረገ። ደብዳቤ ንኽጽሕፍ ወረቐት ቀሪቡ፣ ሓሳባቱ ኣዋሂዱ፣ ቃላት መሪጹ ኣብ ዓራቱ ኮፍ በለ። ብርዑ ቀለማ ነዚዓ ክትውረቕ ጀመረት። "እንታይ እዩ ፍቕሪ ኢልካ ዘረባ? ናይ ብልቦም ድዮም ብፍቕሪ ነብሱ ማሲኑ ሓሚሙ፣ ሸውሃቱ ተዓጽዩ፣ ተሓኒቑ ሞይቱ እናበልካ ዝዝረብ?" ንተስፎም ብዛዕባ ፍቕሪ ዝስምዖ ኩሉ ጽውጽዋይ ዘዕልልዎ ዘለዉ ኮይኑ ይስምዖ ዝነበረ። እንተ ሎሚ ግን ፍቕሪ ንኢዱን እግሩን ምስ መቑሖ'ዩ ኣማን ብኣማን ፍቕሪ ኣሎ ኢሉ ኢዱ ዝሃበ። ተስፎም ሄርሜላ ናቱ ክትከውን ካብ ዝምነያ ዳርጋ ዓመት ኣቑጺሩ። እዚ ኩሉ ድፍረቱ ኣብ ፍቕሪ በጺሑ ግን ክደፍር ኣይከኣለን። ብሰንኪ ትብዓት ምስኣን ክሓታ ዓቐብ ኮኖ። ኣብቲ መዓንጥኡ ሸጥ ኣቢሉ ክሓታ ዝወሰነሉ ግዜ፣ ሄርሜላ ምስ ኣርያም ኣብ ቦታ ቆጸራ ትመጽእ ብምንባራ፣ ብዘይ ገለ ቁም ነገር ጓሂ ሰኒቑ ንቤቱ ይምለስ ነበረ። ንሳተን ብገርሀን ከም መሓዛኣ ጥራይ ስለ ዝርእይኦ ዝነበራ፣ ነቲኣ ቆጺርዋ ነቲኣ ብዘየገድስ ክልቲኤን ኣብ ቦታ ቆጸራ ይርከባ ብምንባረን፣ በዝን ወዲ ከምዝን ዓመተ ትምህርቲ 11 ክፍሊ ብዘይ ገለ ፍረ ሓለፈት። እተን መዓልቲ መጸት ኣብ ዝኾነ ጉዕዞ ዘይትፈላለያ መሓዙት ሳዋ ምስ ወረዱ በበይነን ክበጽሐን ተስፎም ተመነየ። እዚ ግን ሕልሚ ኮይኑ ተረፈ። እንተ ናይ ዕድል ኮይኑ፣ እንተስ ኣምላኽ ናይ ልበን ርእዩለን፣ ክልቲኤን መሓዙት ክፈላለያ ኣይከኣላን። ተስፎም ብሓደ ከም ዝበጽሐን ምስ ኣረጋገጸ ኣዝዩ ሓዘነ፣ ምስ ዕድሉ ከኣ ኣማረረ። ብዛዕባ እዚ ጉዳይ ተደጋጋሚ ግዜ ምስ ሓጭራይ ተዘራሪቦምሉ ነይሮም። ብፍላይ ኩሉ ግዜ ኣብ ኣእምሮኡ እናተመላለሰት ልዋም ድቃስ ለይቲ ትኸልኦ ናይ ሓጭራይ ብሂል እያ። "ኣብ ኣስመራ ከለኻ ብሰንኪ ሕፍረትካ ዝኸሰርካዮ ዕድል ዳግማይ ክትደግሞ የብልካን። ኣብዚ ክንደይ ደፋር መንእሰይ እያ ዘላ። ስለዚ ሽላሎ ቆሊባ ኣሎ። ገለ ክትገብር ኣለካ" ትብል ነበረት። ካልእ ዘየቕሰኖ ኸኣ ብተደጋጋሚ ሄርሜላ ምስ ተመስገን ክሪኣ ምስ ጀመረ እዩ ኣብ ዓዘቕቲ መጻብቦ ስግኣትን ቅንእን ተዋሒጡ ኣብ ቀዘን ሃለውታን ሰጠመ። ተመስገን ውሽጡ ብፍርሂ ተዓብሊኹ ኣብ ገጹ ዘይርጉእ መንፈስ ይረአ ነበረ። ነዚ ዘስተብሃለሉ እቲ ቀይሕ ሓለንጋይ መንእሰይ ገጹ ጽምእ ዝበለ፣ ለማሽ ጸጉሩ ፈኻኻት ግን ኣዝየን ደስ ዝብላ ጽሬተን ዝሓለዋ ኣስናን ዝውንን ማእከላይ ክብደት ዘለዎ ምልኩዕ በዓል ሻም ኣቤል ሓተቶ። "ሎሚ እንታይ ኮንካ ኣለኻ? ዝኾነ ለውጢ ደቂ ሰባት ከመይ ኣሎ? ኣብ ገጾም እዩ ዝንበብ። እንታይ ደኣ ክኸውን? ብላዕሊ ኾኑሉ። ኣታ ወዲ ተጠንቀቕ፣ ዋላ ዋላ ኣይፈተኹኻን። ጥራይ ክትብገስ ከለኻ ንገረና፣ በዓል ንስኻ በይቱ እሙን። ኣየ ኣቡ፣ ከበሮን እግርን ነንበይነን መዓለን ክብሉስ ከምዚ ናተይን ናትካን ምስ ተረኸበ እዩ። ኣቤል ዓርከይ፣ ኣነ ኣብኡ ኣለኹ። ሓውሲ ምስትምሳል ገበሮ። ልበይ ብጓል ሄዋን ተረቲዓ ምህላዋ እንተትፈልጥ ከምኡ ኣይምበልካን። ብትሕቲ ሕልንኡ ምስ ነብሱ ተዛረበ። ኢሂ ተመስገን፣ እቲ ሓድሽ ኣሎ ድዩ? ንእለቱ ገጹ ተቐየረ። ገለ ሕማቕ ከይስምዖ ዝፈርሐን ክመስል ግን ዓይኑ ዓይኑ ጠመቶ። ሕጂ ግደፈኒ። እንተ ሰሊጡ ምሸት ከነዕልል ኢና። መታን ምሉእ ሓጎስ ክኾነሉ ስለ ዝደለየ እዩ ንግዚኡ ክሰትሮ ዝመረጸ። ፍቓድካ ይኹን፣ ከይደ በል። ሕራይ ኪድ በሎ። ካብ ጥሒልዎ ዝነበረ ሓሳብ ግን ክገላገል ኣይከኣለን። ምስ ኣቤል ሌለኦም ኣብ ሳዋ እዩ። ኣብ ሓንቲ ሃይለ፣ ሓንቲ ጋንታ፣ ሓንቲ መስርዕ መዳቕስቲ ላዕልን ታሕትን ዓራትን እዩ። እቲ ቀንዲ ንሌለኦም ዘማዕበሎ ኣቤል ብሰባት ዝግደስ፣ ሽግር ሰባት ንኽፈትሕ ዝቃለስ፣ ፍሕሹው ኩሉ ፈታዊኡ ጸላኢ ዘይብሉ ስለ ዝኾነ፣ ተመስገን በዚ እዩ ምስኡ ክመሓዞ ዝወሰነ። ሳልሳይ ክፍለ ግዜ መምህር ስለ ዘይነበረ፣ ብሒቶም ዘዕልሉ ውሑዳት እንተዘይኮይኖም፣ ዝበዝሑ ገለ ብጥርኑፍ፣ ገለ ኸኣ ብጉጅለ ዋዕዋዕ እናበሉ ነታ ክፍሊ እናወጽዋ። ሄርሜላን ኣርያምን ካብተን ብሒተን ዘዕልላ ዝነበራ እየን። ስምዒ እንዶ መሓዛይ፣ ክሳዕ መዓስ ኢኺ ከምዚ ኢልኪ ክትከዲ? ብኣካይዳ መሓዛ ኣይዓገበትን። እታ ዕድል ሓንቲ እያ። ተጠቀምላ ኣይትጠቀምላ ንዓኺ እያ ትምልከት ዝብል መትከል እዩ ዘለዋ። ስለዚ እዩ መሓዛኣ ብሰንኪ ድኻማ ከይትኸስሮ ዝፈርሐት። ክሳብ ግዜኡ ዝኣክል ግዜኡ ብቲ ሰሌዳ ክጽሕፈላ ትጽበ ዘላ ክትመስል ኣተኲራ ጠመተቶ። ግደፊ፣ ዳሕራይ ዘጣዕስ ከይትገብሪ። ዝኾነ ምስ ኮነ ሰኣን ልሳነይ ምባል ትርጉም ኣልቦ እዩ በለት። ሓውሲ ፈኸራን ምፍርራሕን ብዘስምዕ ኣዘራርባ። ኣንታ ኣርያም ሓፍተይ፣ ካብ ምልክት ምርኣይ ሓሊፎሞ እንታይ እየ ክገብር? ኢላ ተመሻኸነት። ኣብ ኲናት ዘይወዓለ በሊሕ ኮይኑ እኮ ዶ ነገራታ? ዘፍቀረ ሰብ ነቲ ዘፍቅሮ ሰብ ማዕረ ክንደይ ከም ዝፈርሖ እንተ ትፈልጥ ምስ ተረድኣ ነይሩ፣ ብውሽጣ በለት። እንተ ዘይተረድኣኪ ተሓትዮ፣ ንኹሉ ነገር ኣቃሊላ ረኣየቶ። ኩሉ ግዜ ነቲ መድረኻት ዘይትሰግሮ ሰብ ፍቕሪ ናይ ባዕሉ ሓይሊ ከም ዘለዎ ኣፍልጦ ስለ ዘይብሉ፣ ኣቃሊሉ ካብ ምርኣይ ሓሊፉ ብባጫን ኣሽካዕላልን ሰሓቕን እዩ ዝላገጽ። ኣነ ክሓቶ? ኣብ ኣእምሮኣ ሓሲባቶን ሓሊማቶን ስለ ዘይትፈልጥ ኣሰንበዳ። እዋ፣ ስለምንታይ ደኣ ሰንቢድኪ? እንታይ ኣለዎ ድዩ? ሓደ ሓደ ግዜ ተባዕ ውሳኔ ምውሳድ ኣድላዪ እዩ። ኣርያም፣ ብልብኺ ዲኺ ትዛረቢ ዘለኺ? እዋ፣ ኣነስ እንተሞትኩ ይሓትትን? ጓል ኣንስተይቲ ምዃነይ እባ ኣይትረስዒ። ጓል ኣብ ዝኾነ ነገር ርዝን እንተበለት ክብረታ ይሕሎ፣ ብሕብረተሰብ ከኣ ትፍቶን ትምጎስን። ንማዕዳ ወላዲታ ብቐሊሉ ክትሰግሮ ዘይሕሰብ እዩ። ኣላ ንስኺ ተደንግጺ። ጌና ኣብ 18 ክፍለ ዘመን ኢኺ ዘለኺ። በጃኺ ተለወጢ። ኣበይ እሞ ንዓይ ከምዚ ናትኪ ብፍቕሪ ፈፈው ዘብለኒ ወዲ ተዘጓንፈኒ፣ ከይወዓልኩ ከይሓደርኩ ኣብ ኣፉ ቶግ መበልኩ። ኢላ ተታዕኒና ተዛረበታ። ግደ ሓቂ ንሳ ዝደለየቶ ካብ ምሕታት ድሕር ዘይትብል ደፋር ጎርዞ እያ። ንሰብ ከምዚ ግበር ክትብሎ ቀሊል እዩ። ባዕልኻ ክትፍጽሞ ግን ኣዝዩ ከቢድ እዩ። ዘረባ ሳሌም ጓል ሓትናኣ ተዘከራ። ኣርያም፣ እዚ ትብልዮ ዘለኺ ብልሳንኪ ቀሊል እዩ። ኣብ ተግባር ማዕረ ክንደይ ከቢድ ምዃኑ ዘንጋዕክዮ ኢኺ ትመስሊ ዘለኺ። ደሓር ከኣ ዘይባዕላ ሓቲታትኒ ኢሉ ብላዕሊ ክኾነለይ? ዋእ፣ ኣብ ርእሰይ ከሽካዕልል? ብቐረባ ትፈልጣ ሰብ ከምኡ ስለ ዘጋጠሞ ደፊራ ክትገብሮ ኣይመረጸትን። ርእሲ ዘይብሉ እንተኾይኑ እዚ ክትብልዮ ዝጸናሕኪ ሓቅኺ ኣሎኺ። እቲ ወዲ ለባምን መስተውዓልን ነገራት ኣዳቒቑ ዘሚሙ እንተኾይኑ ግን ኣይትገብሮን እዩ። ሄርሜላ ንተመስገን ኣዝዩ በሊሕ ለባም መስተውዓልን ኢላ እያ ትገልጾ። ስለዚ ማዕረ ርእሲ ኣልቦ ክቑጸር ኣይትቕበሎን እያ። እታ ናይ መወዳእታ ሓሳብ ኣርያም ዝበለታ ላንጋ ላንጋ ከም ትኸውን ገበረታ። እንድዒ መቸም ብሓንሳብ ስለ ዘለና ክንርእዮ ኢና። ኣብ ክልቲኤን ጸጥታ ነገሰ። ደወል ናይ ዕረፍቲ እንተ ዘይትድወል ክልቲኤን ኣብ ነናተን ዓለም ብሓሳብ መንሳፈፋ። ጥራዛውተን ጠርኒፈን ከኣ ዕረፍቲ ወጻ። ብኸመይ ሰለስቲኤን ክፍሊ ግዜ ከም ዝሓለፎ ኣይተረድኦን። ዋላ ቀዲመ እንተ መጻእኩ ኣብ ክፍላ ኣይከይድን እየ። ከመይ ገይረ ዘይርጉእ መንፈስ ሒዙ ኣብ ቅድሚኣ ቀሪቡ ነቲ ሓቂ ክገልጾ ዘረብኡ ከይወደአ ካብ ርሑቕ ናብኡ ገጻ ክትመጽእ ረኣያ። ልቡ ተመርሐ። ሰላምታ ድሕሪ ምልውዋጥ ናብታ ጽቡቕ ገይሮም ክፋለጡ ዓቢ ተራ ዘበርከተት ቦታ ኣምርሑ። ሄርሜላ ጥራይ በይና ትዛረብ ነበረት። ተመስገን ወላ ሓንቲ ቃል እኳ ትኹን ብጩቕ ኣይበለን። ናይ 0 ሰዓት ከይትኣክል ቀረበት። ፍርሒ ኸኣ ይስምዖ ነበረ። ሎሚ እንታይ ኮንካ ኣለኻ? ደስ ኣይበልካን። እንታይ ሓድሽ ነገር ኣሎ ድዩ? ኢላ ክምስ በለት። ክምስታኣ ልዑል ሞራል ሃቦ። ተመስገን ንዓኻ እኮ እየ ዝዛረበካ ዘለኹ ክምልሰላ ተጸበየት። እንታይ ኮይነ ድየ? ንሕቶኣ ብሕቶ መለሰ። እዋእ እንታይ ኮይነ ድየ? ስለምንታይ ዝን ኢልካ? ኣብ ገጽካ ዘይርጉእ መንፈስ ይንበብ ኣሎ። ተሜ ሓወይ ካባይ ዝሕባእ ነገር ስለ ዘይብልካ ኣይተሻቕለኒ ሓላለይ። ዝኾንካዮ እባ ንገረኒ። ማዕረ ክንድኡ ድያ ኣካፊኤ? ኣየ ፍቕሪ ሓያል፣ ኣየ ተብዕ እምበር ቀይዱኒ። ሕጂ ዶ ክህባ ወላስ ብውሽጡ ነግፈረግ በለ። ኣብዛ ደቂቕ እዚኣ ንነብሱ ኣብ ዋጋ ዕዳጋ ኣእተዋ። ትብዓት ኣኻኺቡ ንፍርሑ ምሕዩ ንደገ ኣውጽኦ። ነታ ብልዑል ጥንቃቐን ጽፈትን ዝጸሓፋ ደብዳቤ ካብ ጅብኡ መሰስ ኣቢሉ ኣውጽኣ። ሄርሜላ ንምንቅስቓሳቱ ብጽሞና ትከታተሎ ነበረት። ኩሉ ነገር ዝገረማ ክትመስል ኢዳ ኣብ ኣፋ ጸጊዓ ትጥምቶ ነበረት። ኣጠማምታኣ እዝስ እቲ ናይ ብሓቂ ኣነ ዝፈልጦ ተመስገን ድዩ ወይስ ትብል ዘላያ ትመስል። ሓቃ ኩሉ ነገሩ እዩ ተቐያይርዋ። እንታይ እሞ ክግበር፣ ፍቕራ እንድዩ ዕንይንይ ዘብሎ ዘሎ። ሄሬ ፈላሚት ዘድመጻ ቃል ነበረት። ኣቤት ተሜ ሓወይ፣ ንኽትሰምዖ ኣዝዩ ባህ ዘብል ድምጺ ናብ ኣእዛኑ ኣቃልሐ። እንኪ እዚኣ ኣንብብያ። ነታ ብውቁባት ስእልታት ሰሊማ ዘዳለዋ ሰታሪት ኣቕለበላ። ብምሃቡ ዋላ እኳ እንተፈኾሶ ካብ ስግኣት ግን ዓዲ ኣይወዓለን። ሄርሜላ ነታ ሰታሪት ብተምሳጥ ገማጢላታ ረኣያታ። ዓይኒ ዓይኑ እናጠመተት ከኣ ከፈተታ። ካብታ ሰታሪት ነታ ደብዳቤ ከተውጽኣ ከላ ምኡዝ ጨና ሃገግ በለ። ብሓቂ ንዓኣ ዝበቅዕ ነበረ። በቲ ምኡዝ ጨና ተሰንያ ከኣ ንባባ ፈለመቶ። ኣንቢባ ክሳብ እትውድእ ርእሱ ኣድኒኑ መልሲ ብዓቕሊ ይጽበ ነበረ። ናብ ሄርሜላ ዘካርያስ፣ ነሓሰ 28። ሰላም ንዓኺ። ነታ ኣብ መዓሙቕ ልበይ ዝሰፍሐ ቦታ ሓዚኣ፣ ውነይ ወሪሳ ቀልበይን ኣእምሮይን ብዛዕባኣ ጥራይ ንኽሓስብ ዝቓነየት ፍትውቲ ሄሩ። ሄሬ፣ ካብታ ፈላሚት ሌላና ዘማዕበለት ዕለት ድሕሪ ክፍልና ጀሚረ ናተይ ክትኮኒ ብሂገኪ። ምሳይ ከለኺ ነቲ ካባኺ ተፈልየ ዘሕልፎ ግዜ ይዝክሮ እሞ ይህፈፎ። ክሳብ ዝረኽበኪ ዓቕለይ የጽብብ፣ ቀጨውጨው ከኣ ይብለኒ። እዚ ግን ኣነ ጥራየ ዝፈልጦ። ጸላም ንመሬት ምስ ወረሳ ኩሉ ነናብ ዓራቱ ደይቡ ክሳብ ዝድቅስ ኣይድቅስን እየ። ብኻልእ ኣይኮንኩን። ኣቐዲመ እንተ ደኣ ደቂሰ ምናልባት ብዓጊጋ ሃተፍተፍ ኢለ ንስምኪ ከይሰምዮ እሞ መስርዕና እንተሰሚዓ ኣይትምሕረኒ። ንዓኺ ብስምኪ ክጽውዕኒ ደስ ምበለኒ። ግን ዝፋን ክብርኺ ከይትንክፍ ብምስጋእ ንኹሉ ብጥንቃቐ እየ ዝሰግሮ ዘለኹ። ዝኸበርኪ ሄርሜላ፣ ናይ ውሽጢ ልበይ ዘይዳሕዳሕክዎ ኮይኑ እምበር ብፍቕርኺ ሸቐልቀል ክብል ካብ ዝጅምር ገለ ግዜ ኣቑጺረ ኣለኹ። ሎሚ ግን መድሃኒት ልበይ ንምርካብ ቆሪጸ ናባኺ ንኽፍወስ ነቒለ ኣለኹ እሞ ከይተቕሕርኒ ሓደራ እምሕጸነኪ። ዝተፈተኺ ሄሩ፣ ብሰሪ ፍቕርኺ ኩሉ ነገር ጸልሚቱኒ፣ ናይ ምንባር መቕረት ላዛ ኣልቦ ኮይኑኒ ኣሎ። በጃኺ፣ እወታዊ መልስኺ ንምስማዕ ብሃንቀውታ ይጽበየኪ ኣለኹ። ኣነ እውን እፈትወካ እየ፣ የፍቅረካ እየ ብምባል ማና ፍቕርኺ ዝንብ እሞ ብኻፍኡ ንኽድበስ ከኣ ዕድል ሃብኒ። ሄሩ ናተይ፣ ሓልዮት መጥውኒ። እንሆ ዓጸፌታ ሓልዮት ካብ መሶብ ፍቕረይ ከቋድሰኪ፣ እምነት ከርእየኪ፣ ምሕጽንታ ኣቕሪበ ቃል ንኽኣትወልኪ ብምልኣት ተዳልየ ኣለኹ እሞ እወታዊ መልሲ ክትህቢ ቃል እተውለይ። ካብ ብልቢ ዘፍቅረኪ ተመስገን። ሳልሳይ ክፋል ይቕጽል።